ጎይታ የሱስ ስግኡ ቤት መቕደስ ምዃኑ ድሕሪ ምዝራቡ፣ ቀዳማይ ቆሮንቶስ እንድሕር ርኢናዮ፣ ናትና ስጋ እውን ቤት መቕደስ ኣምላኽ ከም ዝኸውን ጳውሎስ ይነግረና፣ ይምህረና። እዚ ኣብ ሓደ ጥቕሲ ይኮነና፣ ብዙሓት ጥቕስታት ኣሎ። ስለዚ መጀመርያ ኣብ ቀዳማይ ቆሮንቶስ ምዕራፍ 3 ዘሎ ከነንብብ ኢና። ከምዚ ይብል፣ ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? ቤት መቕደስ ኣምላኽ ምዃንኩምን መንፈስ ኣምላኽ ኣባኻትኩም ሓዲሩ ምህላውን ዶ ኣይትፈልጡን ኢኹም? እዚ ከመይ ኣዝዩ ዓቢ ብስራት እዩ። ክንደይ ደዝልል ዘሐጉስ ብስራት እዩ እዚ። እቲ ኣብ ብሉይ ኪዳን ኣብታ ቤት መቕደስ እንድሕር ኮይኑ እኳ ማንም ኣብኣ ክቐርብ ዘይክእል ዓቢ ሓይሊ ዝወርድ ነበረ። እግዚኣብሔር ዝግለጸሉ ዝነበረስ ሕጅስ እዚ ስጋ ናይ ኣማኒ እዩ ድኸውን ማለት እዩ። እንተ ደኣ ሓደ ሰብ ንእግዚኣብሔር ኣምላኽ ኣሚንዎ ማለት እቲ የሱስ ክርስቶስ ዝሞቶ ሞት ናተይ እዩ፣ ስለይ እዩ ሞይቱ እንተ ደኣ ኢሉ፣ ኣበይ ናይ እምነት ቦታ ኣለኻ ኣይኮንካን ዘገድስ። ኣሕዋተይ፣ ኣእምሮና ኣጽቢብና ገሊኡ ንሕዞ ነገር ኣሎ። ብኡ ዘይኮነስ ጎይታ የሱስ ንዓይ ኢሉ እዩ ሞይቱ። ብሞቱ ድማ ኣነ ነጻ ኮይነ ህይወት ረኺበ፣ ስለዚ ተቐቢለዮ እየ ዝበለ፣ ዝኣመነ፣ ዝተቐበለ ሰብ ንሱ ሳላ እምነቱ ብኻልእ ስራሕ ኣይኮነን፣ ብግብሪ ኣይኮነን፣ ብዝሰራሕካዮ ኣይኮነን። ምክንያቱ ሰሪሕና ወላ ሓንቲ ነጥቢ ክንገብር ኣይንኽእል ኢና። እዚ ማለት ኣይንስራሕ ማለት ኣይኮነን። መጀመርያ ከምዚ ፈረስ ጌርካ፣ ድሕሪኡ ግን እቲ ትጉተት ዓረብያ ትገብሮ። እንተዘይኮይኑ ነቲ ዓረብያ ኣቐዲምካ ፈረስ ከም ዘይትገብር፣ መጀመርያ ምድሓንና ብእምነት ጥራይ፣ ብምቕባል ጥራይ ኢና ንድሕን። እዚ ማለት ድሕሪኡ ግና ክንገብሮ ዝግባኣና ነገራት ከም ዘሎ ግና ሓቂ መጽሓፍ ቅዱስ ዛረብ። ከም ድላይና ንኸይድ ማለት ግን ኣይኮነን። መጀመርያ ግን ንኣምን። እቲ ፈረስ ዝብሎ ዘለኹ መጀመርያ ንኣምን። ኣሚንና ድማ እንገብሮ ስራሓት ድማ ድሓር ካልእ። ደድሕነና ግና እቲ ደኣመንናዮ እዩ። እንተ ደኣ ድሒንና ሽዑ ንሕና ለካ እዚ ስጋና ማሕደር መንፈስ ቅዱስ እዩ ዝኸውን። መንፈስ ኣምላኽ ስለ ዘሎ ድማ ቤት መቕደስ ኣምላኽ ይኸውን። ከምቲ እታ ድንኳን ምርኻብ ክትንቀሳቐስ ከላ ኣብ ትንቀሳቐሰቶ ኩሉ ክብሪ እግዚኣብሔር ሒዛ ኣብቲ ቦታታት ትመጽእ ዝነበረት፣ ከምኡ ድማ ንሕና ክብሪ እግዚኣብሔር ሒዝና ንንቀሳቐስ ሰባት ንኸውን። ቀዳማይ ቆሮንቶስ ምዕራፍ 6 እውን ከምዚ ኢሉ ተዛሪቡ ኣሎ። ብዋጋ ተዓዲግኩም ኢኹም እሞ ስጋኹም ቤት መቕደስ እቲ ኣባኻትኩም ዘሎ ካብ ኣምላኽ እተቐበልኩምዎ መንፈስ ቅዱስ ምዃኑ ናይ ርእስኹም ከም ዘይኮንኩም ኣይትፈልጡን ዶ ኢኹም? ስለዚ ብስጋኹም ንኣምላኽ ኣኽብሩ። ብዋጋ ተዓዲግኩም ኢኹም። ስለዚ ብኽቡር ዋጋ ኢኹም ተዓዲግኩም። እዚኣ ከስምረላ ደልየ። እቲ ምድሓንና ንብሎ ዘሎና ንዓና ብነጻ እኳ እንተኾነ፣ ንእግዚኣብሔር ግን ዓቢ ዋጋ ኣኽፊልዎ እዩ። ንሕና ብነጻ ተቐቢልናዮ ኣሎና፣ እግዚኣብሔር ይመስገን። እዚ ማለት ግን ዋጋ ኣይተኸፍለሉን ማለት ግን ኣይኮነን። እግዚኣብሔር ደም ወዱ፣ ህይወት ወዱ እዩ ሂቡና። ስለዚ ብዋጋ ተዓዲግና ኢና። መንፈስ ኣምላኽ ኣባና ሓዲሩ ኣሎ። ድሕሪ ሕጂ ናይ ባዕልና ኣይኮንናን። ናይ መን ደኣ? ናይቲ ዝዓደገና። ስለዚ እዩ ድማ ከም ድላይና ኣይኮንናን ንኸይድ። ስለዚ በቲ ስጋና፣ በቲ ቤት መቕደስ ዝኾነ ስጋና ንኣምላኽ ከነኽብሮ ኢና ተጸዊዕና። ከምቲ ዓንተቦይ ፈረስ ዝበልክዎ፣ እቲ ድሒንና እንተኾይንና እኳ፣ እዚ ምድሓንና ድላይካ ግበር ዝብል ኣይኮነን። ብስጋና ንእግዚኣብሔር ኣምላኽ ከነኽብሮ ኢና ዝግባእ። ግን ሓደ ነገር እዛረብ ኣለኹ፣ ስጋና ቤት መቕደስ ኣምላኽ። ከምኡ ጌርካ ክትሪኦ፣ መንፈስ ኣምላኽ ኣባይ ሓዲሩ ኣሎ። እዚ ብዘይ ሕቶ፣ እዚ ብዘይ ሕቶ ኣባይ መንፈስ ኣምላኽ ኣባይ ሓዲሩ ኣሎ። ሃዋርያ ጳውሎስ ብዛዕባ እዚ ቤት መቕደስ፣ ብዛዕባ ስጋና ተዛረቦ ብዙሕ ነገር ስለ ዘሎ፣ ካልእ ክትንክፋ ዝደሊ ጥቕሲ ኣብ ካልኣይ ቆሮንቶስ ምዕራፍ 4 ትርከብ። ከምዚ ድማ ትብል፣ እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ብኹሉ ወገን ንጽቀጥ እናበለ ኣይጸበናን እናበለ ይቕጽል። ኣብዚ ዝዛረቦ ዘሎ እታ መጀመርያ ዘላ ቃል ትገርም እያ። እቲ ብርሃን ናብ ጸልማት ይብራህ ኣይኮነን ኢልዎ እግዚኣብሔር። ኣንብብዋ ዋላ ብእንግሊሽ፣ ናብ ጸልማት እቲ ብርሃን ይብራህ ኣይኮነን ኢልዎ። ካብቲ ጸልማት እዩ ብርሃን ኣውፂኡ። ካብ ጸልማት ብርሃን ይብራህ፣ ፍሮም ይብል ብእንግሊሽ። ካብቲ ጸልማት ሲ ብርሃን ይብራህ ዝበለ እግዚኣብሔር እዩ። ካብ ጸልማት ተኣምረኛ ኣምላኽ እኮ እዩ። ጸልማት ግብ ዝበለ ካብኡ እዩ ብርሃን ኣውፂኡ። እዚ ብድንቂ ዝኾነ ብናይ ኣምላኽ ሓይሊ እዩ ኮይኑ። ሰብ ዝድሕን ብኣምላኻዊ ሓይሊ እዩ። ብገለ ክትሰምዕ ከለኻ ተቐቢልካ ትኾን ንጎይታ ኣሚንካ ኣለኻ። እዚ እምነት እዚ ግና ኖርማል ተራ ኣይኮነን። እዚ እምነት እዚ ካብ እግዚኣብሔር እዩ። እግዚኣብሔር እዩ ኣምፂኡካ። ኣብቲ ጸልማት ዝኾነ ካባኻ፣ ካብቲ ጸልማት ናብራ ብርሃን ይውፃእ ኢሉ እግዚኣብሔር። ከምዚ ክኸውን ከሎ እዚ ድማ መዝገብ፣ ክቡር መዝገብ ድብሎ ዘሎ እዚ ንብርሃን ፍልጠት ናይ ክብሪ ኣምላኽ እዩ። እዚ ፍልጠት እዚ እዩ እቲ ክቡር መዝገብ እዚ። ኣበይ ኣቕሚጥዎ? ኣብ ኣቕሓ መሬት ኣቕሚጥዎ ይብለን። ብሓቂ ንሕና ኣቕሓ መሬት ኢና። ካብ መሬት ካብ ጭቃ ከም ተሰርሐና ኩሉና ይርዳእ። ካብ ሓፂን ተሰርሐን ካብ መሬት ተሰርሐን ድማ ፍልልዩ በበይኑ እዩ። ካብ መሬት ተሰርሐ ብጣዕሚ ተሰባሪ እዩ። ኣዝዩ ተሰባራይ ነገር እዩ። ዓቕሚ የብሉን፣ ሓይሊ የብሉን። ካብ ሓፂን ተሰርሐ ሓፂን እዩ፣ ድልዱል እዩ። እግዚኣብሔር ግን ካብ ኣቕሓ መሬት እዩ ሰሪሑና። ኣብዚ ኣቕሓ መሬት ማእለያ ዘይብሉ ሓይሊ ኣባና ኣቐሚጡ። ረእይዎ እሞ ኣይማጣጠንን እዩ። ማእለያ ዘይብሉ ሓይሊ ኣብ ኣቕሓ መሬት ኣይተቐምጦን ኢኻ። እግዚኣብሔር ደለየ ግን ኣቐመጦ ኸዓ። ኣየናይ እዩ እቲ ማእለያ ዘይብሉ ሓይሊ? ኩሉ። ንምሳሌ ሓንቲ ሮኬት ንላዕሊ ክትድይብ እንድሕር ክትከይድ ኮይና ግራቪቲ ክስሕባ እዩ። ኣነ ክዘልል ተበልኩ ከምቲ ንዓይ ዝስሕበኒ ንሓንቲ ሮኬት እውን ንላዕሊ ክትደይብ ክትከይድ እንድሕር ኢላ ክሕዛ እዩ። ግና ካብቲ ዝስሕባ ሓይሊ ዝበለፀ ዝዓበየ ሓይሊ ኣብ ውሽጣ ምስ ገበሩላ ልዕሊ እቲ ሓይሊ እቲ የኺዳ። እቲ ንብሎ ዘለና ብምሉኡ ክጅመር ከሎ ጀሚሩ ብማእለያ ዘይብሉ ሓይሊ እዩ እግዚኣብሔር ኣድሒኑና። ድሓር ሕጂ እውን ኣባና ኣቐሚጥዎ ዘሎ እቲ ክብሪ ኣምላኽ ዝርዳኣና በቲ ማእለያ ዘይብሉ ሓይሊ እዩ፣ ዝምህረና በቲ ማእለያ ዘይብሉ ሓይሊ እዩ። ዝስሕበና ንታሕቲ ድብሎ ዘለኹ እዚ ከም ናይ መሬት ስሕበት፣ ከም ናይ ግራቪቲ ከዓ እዚ ስጋና እዩ። እዚ ድኹም ድኾነ ስጋ፣ እዚ ኣቕሓ መሬት ንታሕቲ ዝጎተካ፣ ከም ፍቓድ ኣምላኽ ንኸይትነብር ይገብረካ፣ ብዛዕባ እግዚኣብሔር ከይርዳኣና ገብረና። ኮይኑ ግን ኣብዚ ኣቕሓ መሬት እግዚኣብሔር ማእለያ ዘይብሉ ሓይሊ ኣቐሚጡ ኣሎ። ኣብ ገለገለ ቦታ ንገለ ሰባት ብዙሕ ተዋህቦም፣ ንገሌና ውሑድ ተዋህበና ክመስለና ይረኣይ። ንምሳሌ እከለ እንተድፅልየለ ኢሉ ሰብ ክጎይ ከሎ ትሪኦ። ሓቂ ዘረባ፣ እከለ እንተድፅልየለይ ጥራይ ኣነ ከም ዝኸውን በቃ፣ እንተ ደኣ ንእግዚኣብሔር ኣምላኽ ተፍቅሮ፣ ንጎይታ ብጣዕሚ ትፈልጦ ኮይንካ፣ ማሕደር መንፈስ ቅዱስ እንተ ደኣ ኮይንካ፣ ኣባኻ ዘሎ ሓይሊ እውን ማእለያ ዘይብሉ እዩ። ኮይኑ ግን ምስ ሰባት ኣይንጸሊ ማለት ኣይኮነን። ሰባት ኣይጸልዩልና ማለት ኣይኮነን። ምስ ሰባት ኮይንካ ክትጽልየል ህያባት ኣሎ። ሰባት ክጽልዩልካ ከሎ ዝስራሕ ነገር ኣሎ፣ ኣሎ፣ ኣሎ። ሓቢርና ክንጽለ፣ እቲ ሓደ ነቲ ሓደ ክጽልየሉ ቃል ኣምላኽ ድብሎ እዩ። እቲ ግን ዝጽልዩልና ነቲ ንሕና ክንረኽቦ ንኽእል ብሓንሳብ ምሳና ኮይኖም የፋጥኑና እምበር፣ ከምዚ ንሶም ካልእ ደረጃ ዘለዉ ንሕና ከዓ ንእሽተይ ዘለና ኮይንና ኣይኮነን። ኩሉ ግን በቦትኡ ከም ዘለዎ ክርዳኣና ግን ጽቡቅ። ከምዚ ሓደ ሰብ ድምህረካ ዓይነት፣ ሕጂ ኣነ ከምዚ ክምህር ክብል ከለኹ ሲ ከምዚ ኣባይ ገለ ነገር ተቐመጠ ኮይኑ ኣይኮነን። ንዓኻ እውን ዝምህረኪ መንፈስ ኣምላኽ ኣብ ውሽጥኻ ኣሎ፣ ኣብ ውሽጥኺ ኣሎ። ማእለያ ዘይብሉ ሓይሊ ኣሎ። ስለዚ መምሃራን ኣይትኹኑ ዝብል ቃል ኣምላኽ። መምህርኩም እግዚኣብሔር ጥራይ። ብሓቂ ግን ነቲ ክንምህር ከለና ግና፣ ነቲ ክንዛረብ ከለና ድዩ፣ ነቲ ስራሕ ክስራሕ ከሎ ግን ንዑ ነቲ ኣብ ውሽጥና ዝምህረና ንዑ ድማ ዝያዳ ክንርድኦ፣ ዝያዳ ክንቀርብ ይሕግዙና እምበር፣ ኣብኦም ዘሎ ሓይሊ ማእለያ ዘይብሉ ሓይሊ፣ ኣባና ዘሎ ሓይሊ ማእለያ ክሳዕ እግዚኣብሔር ኣምላኽ ፈተናዮን ዝቐረብናዮን ናይ ወዱ ሞት ክሳዕ ተቐበልና፣ ምድሓን ክሳዕ ዝረኸብና ቤት መቕደስ ኣምላኽ ኢና። ኣብ ገለ እዋን ከምዚ ዓይነት ፍርሒ እውን ኣሎ። ካብዚ ናይ ኣጋንንቲ ስራሕ፣ ካብ ገለሲ ነፃ ድየ ኢሉ ዝፈርሕ ሰብ ኣሎ። እንድዒ ምናልባት እዚ ናይ ቤተሰበይ ጥንቆላ፣ ናይ ገለ ሰብ ጠንቂሉለይ ድነበረ፣ ምናልባት ድግምቲ ገይሮምለይ ድነበሩ። ኣነ ከም ዳንኤል ድርዳእኒ እዚ እዩ። ቃል ኣምላኽ ዝብለና ዘሎ ድመስለኒ እዚ እዩ። ኣባይ ዘሎ ማእለያ ዘይብሉ ሓይሊ ኣሎ። ቤት መቕደስ ኣምላኽ እንተ ደኣ ኮይነ፣ ብኻልእ ናይ ኣጋንንቲ ናይ ገለ መሕደሪ ክኸውን ኣነ ኣይክእልኒ። ጎይታ ክዛረብ ከሎ ብዛዕባ ናይ ኣጋንንቲ ኣሰራርሓ፣ ብዛዕባ እቲ ማሕደር ከም ንኸውን ክዛረብ ከሎ እንታይ ድኢሉ? እንተ ደኣ ኣጋንንቲ ቦታ ይደሊ እዩ፣ ብርግጽ ይደሊ እዩ። ማሕደር ደልዩ ክዘውር ከሎ ይብሎ። እንተ ደኣ ጸርያ ረኺብዋ፣ ማለት መንፈስ ኣምላኽ ዝነበራ ነፍሲ፣ ቤት መቕደስ ዝነበረት ነፍሲ፣ እንተ ደኣ ኣብዚኣ ዝነበረ መንፈስ ኣምላኽ ከይዱ ሸውዓተ ዕጽፊ ኮይኑ ከም ዝኣቱ፣ እዚ ሓቂ እዩ። እዚ ማለት ግን መንፈስ ኣምላኽ ከሎ ኣብኡ ድመጽእ ሓይሊ ክህሉ ኣይኽእልን። ኣብዚ ገዛ ባዕ ድበለ ሉቸ ኣሎ። ኣብዚ ጸልማት ክህሉ ኣይኽእልን እዩ። ምኽንያቱ ጸልማት ብብርሃን ይሰዓር። ቃል ብመጀመርታ ነበረ ኢሉ ዮሃንስ ክዛረብ ከሎ ኣብ ምዕራፍ 1፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። እዚኣ ኣዝየ ዝፈትዋ ጥቕሲ እያ። ካብ መጀመርያ ቁሩብ ጅምር ከነብል ደስ ይብለኒ ብዛዕባ እዚኣ። ቃል ብመጀመርታ ነበረ ኢሉ ዮሃንስ ክዛረብ ከሎ፣ ብዛዕባ ኣየናይ ቃል እዩ ዝዛረብ ዘሎ ክንሪኦ የድልየና እዩ። ቃል ክብል ከሎ፣ ገለ ሰባት መጽሓፍ ቅዱስ እናልዓሉ ቃል ብመጀመርታ ነበረ ኢሎም ብዛዕባ እዚ ቃል ኣምላኽ ይዛረቡ እዮም። ኣሕዋተይ፣ ከምኡ ኣይኮነን። እዚ ቃል ኣምላኽ እኳ እንተኾነ፣ እቲ ዮሃንስ ዝዛረቦ ዘሎ ቃል ኢልዎ ዘሎ ግና እዚ ቃል እዚ ኣይኮነን። ምኽንያቱ እዚ ቃል ቃል እዩ። ኮይኑ ግና እቲ ቃል ኣብ ኣምላኽ ነበረ፣ እቲ ቃል ድማ ባዕሉ ኣምላኽ ነበረ ዝበሃል፣ እዚ ቃል እዚ ኣምላኽ እዩ ክብሎ ይኽእል። ቃል ኣምላኽ እምበር ኣምላኽ ኣይኮነን። ስለዚ ገለ ሰባት ብጌጋ ስለ ዝዛረብዋ እየ ክትንክፍ ከብላ ደልየ ዘለኹ። እዚ ቃል እዚ ዘይኮነስ፣ እቲ እግዚኣብሔር ቃል ኢልዎ ዘሎ የሱስ ክርስቶስ እዩ። ገለ ሰባት ሓለፈ ሰሙን ይሓቱኒ ነይሮም። እዚ ኣርባዕተ ወንጌልሲ ማቴዎስ፣ ማርቆስ፣ ሉቃስ፣ ዮሃንስ ኣብ ገሊኡ ፍልልይ ዶ ኣለዎ ኢሎም። ብበይበይኑ ዓይነት ተጻሕፈ ዶ ይመስል? እወ፣ በበይኑ ዝኾነ ነገር ኣለዎ። ንምሳሌ፣ ሓደ መሃንዲስ ክሰርሓ እንተ ደኣ ኮይኑ ነዛ ገዛ ዘለኽዋ ከይተሰርሐት ከላ ኣብ ፕላን ገይሩ ከቐምጣ ከሎ፣ ሓደ ብቕድሚት ገጻ ይስእላ፣ እቲ ሓደ ብድሕሪት ገጻ ይስእላ፣ እቲ ሓደ ብላዕሊ ይስእላ፣ እቲ ሓደ ብየማን ወይ ብጸጋም ይስእላ። ኣርባዕተ ቪው ዝበሃል ኣሎ። እዚ ኣርባዕተ ዓይነት ካብ ኣርባዕተ ቦታታት እትሪኦ ነታ ገዛ ምልእቲ ከመይ ከም ትመስል ከረድኣካ ይኽእል። በዚታ እንታይ ትመስል፣ በዚታ እንታይ ትመስል። ስለዚ እዩ በዓል ማቴዎስ ክጽሕፉ ከለዉ ኣርባዕቲኦም ሓደ ዓይነት ደጋጊሞ ይኮኑ። ኣረኣእዮም በበይኑ ዓይነት ኣረኣእያ እዩ። ማቴዎስ ንጎይታ ክገልጾ ከሎ ካብ ዘርኢ ንጉስ ከም ድመጸ እዩ ድዛረብ። ከም ንጉስ ገይሩ እዩ ብምሉእ ከቕርቦ፣ ካብ መጀመርታ ክሳዕ መወዳእታ ማቴዎስ ኣረኣእዩ ከም ንጉስ እዩ። ማርቆስ ክንሪኦ እንተ ደኣ ኮይንና ከም ኣገልጋሊ እዩ ኣቐሚጥዎ። የሱስ ክርስቶስ ዝሰርሖ ተኣምራታት ብኩሉ ድሕሪ ሓደ፣ ሓንቲ ድሕሪ ሓደ ዝጠቐሰን ማርቆስ እዩ። ሉቃስ እቲ ሰብ ዝኾነ የሱስ ክርስቶስ፣ እቲ ወዲ ሰብ ዝተባህለ ንሱ ብዛዕባኡ እዩ ተዛሪቡ። ካብ ምውላዱ ጀሚሩ ክሳዕ ሞቱ ዲቴይል ዝኾነ ዝርዝር ዝጸሓፈ ሉቃስ እዩ። ዮሃንስ ድማ እዛ ነንብባ ዘለና እቲ ፍጹም 100 ካብ 100 ዝኾነ ጎይታ፣ ንሱ ኣምላኽ ዝኾነ ጎይታ የሱስ ክርስቶስ ብዛዕባኡ እዩ ተዛሪቡ። እቲ ፍጹም ኣምላኽ ድማ ኣብ ዮሃንስ ኢና ንሪኦ። ስለዚ ኣብዚኣ ንዛረብ ዘለና ቃል ብመጀመርታ ነበረ ዝብሎ ዘሎ ብዛዕባ የሱስ ክርስቶስ እዩ። እዚ ቃል እዚ ኢሉ ክዛረብ ከሎ ህይወት ኣብኡ ነበረት፣ እዛ ህይወት ድማ ብርሃን ሰብ እያ ይብላ። እግዚኣብሔር ይመስገን። ብርሃን እውን ኣብ ጸልማት የብርህ፣ ጸልማት እውን ኣይሓዞን። እዚ ኣይሓዞን ማለት ኦቨርካም ኣይገበሮን፣ ኣይሰዓሮን ማለት እዩ። ብእንግሊሽ ካልእ መጽሓፍ ቅዱስ ትራንስሌሽንስ እንድሕር ርኢና ኣይሰዓሮን ዝብል ሓሳብ እዩ ዝዛረብ። ማለት ብርግጽ ከዓ ክስዕሮ ኣይክእልን እዩ። ብርሃንን ጸልማትን ተባኢሶም ተዋጊኦም ሲ ጸልማት ክስዕር ኣይክእልን እዩ። ሃዲሙ እዩ ዝኸይድ። እዚ ኩሉ ድብሎ ዘለኹ እንታይ እዩ? ቤት መቕደስ ኣምላኽ እንተ ደኣ ኮይንና፣ መንፈስ ኣምላኽ ኣባና ሓዲሩ እንተ ደኣ ሃልዩ፣ ሰይጣን ብደገ ክዋግኣና ብርግጽ ይዋግኣና። ምኽንያቱ ጸላእቱ ኢና፣ ዝያዳ እምበር ንዓና ይዋግኣና። ንየሱስ ክርስቶስ እውን ተዋጊእዎ እዩ። ኮይኑ ግን ኣብ ውሽጥና ኣትዩ ግን መሕደሪ ግን ኣይረክብን። ኣብ ውሽጥና ኣትዩ ደሓድር እንተ ደኣ ኮይኑ ወይ ኣይደሓናን ወይ ቤት መቕደስ ኣምላኽ ኣይኮንናን። ምኽንያቱ ክልቲኡ ብሓንሳብ እንታይ የራኽቦ ኢሉ፣ ብልያል ምስ መንፈስ ኣምላኽ ሲ እንታይ የራኽቦ ኢሉ፣ ጸልማት ምስ ብርሃን ኣብ ሓደስ እንታይ የራኽቦ? ጎይታ ቤት መቕደስ እየ ኢሉ፣ ንሕና ድማ ቤት መቕደስ ኢና። ንምንታይ? ቤት መቕደስ ማለት መንፈስ ኣምላኽ ደሓድረሉ ቦታ እዩ። ድወል ይገብር፣ ምሳኹም ክሓድር ዝብል ቃል ድወል ይገብር። He lives in us፣ ኣባና እዩ ዝነብር። ከምዚ ሓዲሩ ይኸይድ ዓይነት ኣይኮነን። ከምዚ ብትግርኛ ሓዲሩ ማለት ዝኸይድ ዓይነት ከይመስለና ኢለ፣ ኣባና ይነብር። እምበኣር እዚኣ ቤት መቕደስ ኣምላኽ ተባሂላ ዘላ እዛ ስጋና እያ። ናይ ኣመንቲ ስጋ ቤት መቕደስ ኣምላኽ እዩ። ነዚ ስጋ እዚ ክንከናኸኖ ቃል ኣምላኽ ስርዓት ምሂሩና እዩ። ነዚ ቤት መቅደስ እዚ ዘማሰነ ኣምላኽ ከም ዘማስኖ ተዛሪቡ ኣሎ። እዚ ኣሎ። ኮይኑ ግን እዚ ድፈርስ ቤት መቅደስ እዩ። ካብ ሓመድ ተሰርሐ፣ ካብ ድኹም ዝኾነ ነገር ተሰርሐ በራሲ ፈራሲ እዩ። ስለዚ ድማ ጳውሎስ ክቕጽል ከሎ ብዛዕባ ስጋና ቤት መቕደስ እኳ እንተኾነ ከምዚ ኢሉ ኣሎ፣ እዛ ምድራዊት ናይ ድንኳን ቤትና እንተፈረሰት እኳ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤት ክንለብስ እናናፈቕና ኣብዚ ንዳፋነቕ ኣሎና። ነቲ ናይ ድንኳን ትነብረሉ ቤት ኣይተጸብቖን ኢኻ። ኣብኡ ክትነብር ኣይኮንካን ትሓስብ። ንዕኡ ዕምባባታት ኣይትተኽለሉን ኢኻ። ፍሩታታት ኣይትተኽለሉን ኢኻ። ኣብኡ ዓበይቲ ነገራት ኣይትገዝእን ኢኻ። ንዑ ኢልካ እቲ ከተጸብቖ ኣይትነብርን ኢኻ። ምክንያቱ ንሱ ሓላፊ እዩ። ንሱ ንግዜኡ ዘሎ እዩ። እዚ ድንኳን ቤትና። እዚ ምስ ሓለፈ ግና ካብ ኣምላኽ ሰማያዊ ቤት ከም ዘሎና ንፈልጥ ኢና። እዚ ንፈልጥ ኢና ዝብል ዘሎ ምንም ጥርጥር ዘይብሉ እዩ ኣቐሚጥዎ። ክንደይ ደስ ይብል። እዚ ቤት መቕደስ እዚ ቤት መቕደስ እኳ ተኾነ እዚ ስጋ እዚ ግን ፈራሲ እዩ። ንፈልጥ ኢና ድሕሪ ምባሉ ምንም እኳ ልቡሳት እንተኾንና ዕሩቓት ኮይንና ከይንርከብ ነታ ሰማያዊት ቤትና ክንለብስ እናናፈቕና ኣብዚ ንዳፋነቕ ኣሎና ይብል ጳውሎስ። ከመይ ዓብዪ ቃል እዩ። እንታይ ማለት እያ ግን እዚኣ ትርጉማ? ቁሩብ ግልጽ ክትበሃል ዘድልያ ይመስለኒ። ተኸዲነ ኣለኹ ሕጂ። ዕሩቓት ኮይንና ከይንርከብ ክብል ከሎ ተሸፊኑ ዘሎ እቲ ናይ ውሽጢ ነፍስና ብምንታይ ተሸፊና ኣላ? በቲ ስጋ ተሸፊና ኣላ። ሕጂ እኳ ልቡሳት ኢና። ኣብዚ ጥራይ ዘይኮነስ ኣብ ሰማያት ልቡሳት ከም ምዃንና እዩ ዝዛረብ ኣሎ። ኣብ ሰማያት ቤት ከም ዘላትና ርግጸኛታት፣ ዕሩቓት ኣይንኸውንን ኢና። ኣብ ማእኸል እዚኤን ግን፣ ኣብ ማእኸል ናቱ ግን ጋፕ ኣላ። እንታይ ትኸውን? ምናልባት እንድሕሪ ሞይትና፣ ጎይታ ከይመጽእ ከሎ እንድሕሪ ሞይትና፣ በታ ግዜ እቲኣ ኣብ ሞትና እዚ ስጋ እዚ ክብስብስ እዩ። እቲ ነፍስና ግን ኣብ ገነት ምስ ጎይታ ኣላ። ስለዚ እዚኣ እያ እታ ዕሩቓት ኮይንና ምእንቲ ከይንነብር ከይንረአሲ እንታይ ድብል ዘሎ? ነታ ሰማያዊት ሃገር እናናፈቕና መዓስ እዩ ጎይታ ዝመጽእ እናበልና ንዳፋነቕ ኣሎና። ምድፍናቕ ኩላትና ንፈልጦ ኢና። ክዳፋነቕ ከለኻ ውሽጥኻ ዝስምዓካ ስምዒት ኣሎ። እዚ ኩሉ ሳዕ ብቐጻሊ ንዳፋነቕ ኣሎና። ነታ ሰማያዊት ክንለብስ፣ ቤትና ክንኣቱ። እንታይ ድብል ዘሎ? ጎይታ ብኽብሪ ክመጽእ ንዳፋነቕ ኣሎና። ሃረርታና፣ ትጽቢትና እዚ እዩ እዩ ዝብል ዘሎ። እዚ ናይ ጳውሎስ ምርዳእ ናይ ኩሉ ኣማኒ ክኸውን ይግብኦ። እቲ ቤት መቕደስ ኣምላኽ ዝኾነ ሰብ ኩሉ ሃረር ክብሎ ዝግባእ ነገር ምዃኑ ቃል ኣምላኽ ይነግረና። በዓል ጳውሎስ ሃረር እዮም ኢሎም፣ ጎይታ ክመጽእ። ኢንፋክት ጳውሎስ ከምዚ ኢሉ ኣሎ፣ ኣነስ ኣይናይ ከም ዝሓሪ ዓቕለይ ጸቢቡኒ ኣሎ፣ ተጨኒቐ ኣለኹ። ኣበይናይን ኣበይናይን? ሓደ ምስ ጎይታ ክኸይድ ባህጊ ኣለኒ። ኮይኑ ግና ምሳኹም ከኣ እንተጸኒሐ ድማ ነዚ ኣገልግሎት ንዓኹም ክጠቕመኩም ድማ ኣየናይ እዩ ዝሓይሽ? ምጽንሑ ነቲ ኣገልግሎት እምበር ናይዚ ዓለም ነገር ዝደለዮ ነገር ከም ዘይብሉ እዩ ዝዛረብ። እቲ ቤት መቕደስ ኣምላኽ ዝኾነ ከምዚ ዓይነት ኣረዳድኣ እዩ ክርዳእ ዝግብኦ። ብዛዕባ ሞት ዘለና ኣረዳድኣ ንእሽተይ ክዛረብ ደስ ይብለኒ። ሞት እንታይ እዩ ንኣማኒ? ንሓደ ቤት መቕደስ ኣምላኽ ዝኾነ ሰብ ሞት እንታይ እዩ? ሞት ንዓይ ናብ ጎይታና ዝወስድ ሊሞዚን እዩ፣ ክቡር ማኪና እዩ ምበልክዎ። ናብ ጎይታ ደብጽሕ፣ ናብቲ እንፈትዎ። ብርግጽ ሰብ ሕጂ ምስ ሞተ ምስ ጎይታ ይኸውን? ብሓቂ፣ ብሓቂ። ኣይዝክሮን ዲኹም ኣብ መስቀል ተሰቒሉ ዝነበረ ዓማጺ ሰብኣይ? ንጎይታ ምስ ሓተቶ እንታይ ድኢልዎ? ሎሚ፣ ከም ብሓድሽ፣ ሎሚ ምሳይ ኣብ ገነት ከም እትኸውን እብለካ ኣለኹ። ብመንግስትኻ ምስ ትመጽእ ኢልዎ። እንታይ ርእዩ ምዃኑ እዚ ሰብኣይ እዚ ይገርመኒ። ከመይ እዩ እግዚኣብሔር ኣዒንቱ ከፊቱሉ? ኣብ መስቀል ስቕ ኢሉ ዝስቀል ዘሎ እናረኣየሲ፣ ኣብ መስቀል እዩ ስቕ ኢሉ ደም ዛሕዛሕ ዝብል ኖርማል ሰብ። ይስቀል ኣሎ፣ ይጭነቕ ኣሎ። ክሪኦ ከሎ ግና መንግስቱ ርእዩ። ብመንግስትኻ ምስ ትመጽእ ዘክረኒ ንስኻ ክብሎ ከሎ፣ ሎሚ፣ ሎሚ ኣብ ገነት ምሳይ ከም እትኸውን ብሓቂ፣ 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 ብሓቂ እብለካ ኣለኹ። እንተ ደኣ እቲ ሰብኣይ ኣብ ገነት ኣትዩ፣ ንሱ ኢሚዲየትሊ፣ ስለዚ ዝሞተ ሰብ እንተ ደኣ ቤት መቕደስ ኣምላኽ ነይሩ፣ ኣበይ ኣኸይድ? ናብ ገነት እዩ ዝኸይድ። መንግስተ ሰማያት ደሓር እዩ ዝመጽእ። የሱስ ክርስቶስ ድሕሪ ምምጽኡ ዝመጽእ ነገር እዩ። ገነት ግን ሕጂ ኣሎ። ገሃነመ እሳት ደሓር እዩ ዝመጽእ። መጽሓፍ ቅዱስ ከምኡ እዩ ዝነግረና። ሲኦል ግን ሕጂ ኣሎ። ስለዚ እቶም ዝደሓኑ፣ እቶም ቤት መቕደስ ኣምላኽ ናብ ገነት ይኸዱ፣ እቶም ዘይደሓኑ ድማ ቤት መቕደስ ኣምላኽ ዘይኮኑ ድማ ናብ ሲኦል ይኸዱ። እዚ ወዓል ሕደር ዘይብሉ ከነጽንዖ ዘለና፣ ክንፈልጦ ዘለና ሓቂ እዩ። ኣብዚ ከለና ኢና ንውስን። ሰብ ይውስን ናበይ ከም ዝኸይድ። ግን ብዛዕባ ሞት ከምዚ ኢሉ ተረዲኡናስ፣ ሞት እየ ድናፍቕ ዘለኹ ዝብል ሰብ ኣነ ኣይርእን። ምስ ጎይታ ምንባር፣ ሕሰብዎ እሞ፣ ነዚ ናይዚ ምድሪ እዚ ብሓንጎልና ከምዚ ኢና ንሓስብ። ወይ ደቀይባ ተመርዕዮም ክርኢ፣ ጽንሕ ከኣ ትብል። ወይ ደቂ ደቀይባ ክርኢ፣ ጽንሕ ድማ ትብል። ወይ ከምዚ 20 ዓመት ባይ ሃበኒ ሕጂስ፣ ወላ እዚ 100 በጺሕካ ንሞት ንፈርሖ ነገር ኣሎ። ጳውሎስ እውን ኣብ ካልኣይ ቆሮንቶስ ምዕራፍ 5 ከምዚ ኢሉ ተዛሪቡ ኣሎ። ካብ ስጋ ግዒዝና፣ እዚ ስጋ እዚ ግዒዙ፣ ምስ ጎይታ ክንነብር ባህጊ ኣሎና። ባህጊ ማለት እቲ ባህ ዝብለና ነገር እዚ እዩ። ሕጂ ኣብ እንዳ ሓዘን ክንከይድ ከለና ወይ ገለ ዝስማዕ ዘረባታት ኣሎ። እውይ መሽኪናይ፣ መሽኪናይ ከምዚ፣ እንታይ ደኣ ወረደኩም? እንታይ በቃ እንድሕር እንተ ደኣ ናብ ጎይታ ከይዱ፣ ምስ ጎይታ ኣብ ገነት እንተ ደኣ ኮፍ ኢሉ ሓደ፣ ኣነ፣ ካብዚ ዝጥዕም፣ ካብዚ ዝጽብቕሲ ኣበይ ናይ ምድሪ እዩ ክህሉ? ምናልባት ምስኡ ሓቂ ዝኾነ ነገር ኣሎ። ስለቶም ገዲፍካዮም ትኸይድ፣ ንኣሽቱ እንተኾይኖም ከይጭነቑ፣ ስሊኦም ናይ ሓቂ ሓሳብ ክህልወካ፣ እዚ ጽቡቕ እዩ። ጳውሎስ ብዛዕባ እቶም ደገልግሎም ነገር ሰባት እዩ ሓሲቡ። ገሊና ምናልባት ውሉድ ኣሎና፣ ንገድፎም ቤተሰብ ኣለውና። እዚታት ክትሓስብ ጽቡቕ እዩ። ልብናን ቀልብናን ግን ምስዚ ናይ ምድሪ ኮይኑስ፣ ብዛዕባ ሞት ዘለና ኣረዳድኣ ጥውይ ክኸውን ግና ጌጋ እዩ። ኣብ ገለ እሞ ከምዚ ይብሉ፣ "ውይ፣ ተዘሚትኩም" ይብሉ ሰባት። መን እዩ ዝዘምት? እግዚኣብሔር እዩ ዘሚቱ? እግዚኣብሔር ኣይዘምትን እዩ። እግዚኣብሔር ነቲ ንብረቱ እንተወሰደስ ንብረቱ እዩ ዝወስድ ዘሎ። ወሃባይ ንሱ እዩ፣ ኩሉ ካብኡ እዩ። ናይ ባዕልና ዝኾነ ሓንቲ ነገር የብልናን። እንተወሰደ እውን በዓል ሙሉእ ስልጣን እዩ። ኮይኑ ግን ሎም መዓልቲ ምናልባት ነዚ እንትሰምዕ ዘለኻ ሓው ሓፍቲ፣ ብብዙሕ ዓይነት ጌጋ ብዝኾነ ዓይነት ኣዘራርባ ተዛሪብና ጎዲእናኩም ንኸውን። ብዛዕባ እዚ ምድሓን ዝበሃል ነገር እውን ከምቲ ዝግባእ ኣየቕረብናዮ ንኸውን። ኣብኡ ኣይትሓዙልና። ሎሚ ግን ብፍርሓት ኣምላኽ ብትሕትና ክሓትት ደሊ ኣለኹ። ሕጂ እንተ ሞትካስ ናበይ ኢኻ ትኸይድ? ቤት መቕደስ ኣምላኽ ዶ ኢኻ? ቤት መቕደስ ኣምላኽ ዶ ኢኺ? ቤት መቕደስ ኣምላኽ ምዃኑ መቸም ዝጠራጠር ክህሉ ይኽእል እዩ። ማእለያ ዝኾነ ዘይብሉ ሓይሊ ኣሎካ ዶ? ኣባይ እንድሕር ሓዲሩ ኣሎ፣ ብሓቂ ሓዲሩ እንድሕር ኣሎ ትፈልጦ ኢኻ። ኣይኮነን ማእለያ ዘይብሉ ሓይሊ፣ ንእሽተይ ነገር እኳ እንተሎካ ትፈልጥ ኢኻ። እቲ ዝደሓነ ከመይ ገይሩ እዩ ዝፈልጥ? ኣብ ውሽጡ ዝርድኦ ሓቂ ኣለዎ። እንተ ደኣ ዘይርግጸኛ ኮንካ፣ ሎሚ ንጎይታ ደይትቕበሎ? ሎሚ ከምዚ ዘይትብል፣ ከም ዘይትብሊ፣ ብሓቂ ኣነ ኣምላኸየ፣ ኣነ ሓጥእ። ሲምፕል ዝኾነ፣ ቀሊል ዝኾነ ጸሎት እዩ። ካልእ ኣብዚ ኺዱ ናብ ገለ ኣይኮነን። እዚ ግበሩን ኣይኮነን። ኣነ ሓጢኣተኛ እየ። ንዓይ ሞት እዩ ዝግብኣኒ። ከም ዝግባእ ተኾይኑ ሞት እዩ ዝግብኣኒ። ጎይታ የሱስ ግና ንዓይ ክትብል ሞይትካ ኣለኻ። ኣብ ክንዳይ ሞይትካ ኣለኻ። ነዚ ዝሞትካዮ ሞት እቕበሎ ኣለኹ። እቕበሎ ኣለኹ። እንተ ደኣ ከምዚ ኢልካ፣ ካብቲ ናብ ሲኦል ካብ ምኻድ ወፂኻስ ናብቲ ናይ ገነት ኢኻ ትኣቱ። እዚ ብሓቂ መጽሓፍ ቅዱስ ዝብሎ ሓቂ እዩ። እቲ ሰብኣይ ተሰቒሉ ከሎ፣ "ኣብ መንግስትኻ ዘክረኒ።" ኣርባዕተ ነጥቢ። ሎሚ ምሳይ ኣብ ገነት ከም ትኸውን እብለካ ኣለኹ። ብሓቂ እብለካ ኣለኹ። ንሱ ካብ ኣተወ፣ ንሕና ክንኣቱ ሓቂ እዩ። ድሕሪኡ እቶም ነዚ ጎይታ እዚ ተቐበልናዮ ቤት መቕደስ ኣምላኽ ዝኾንና እብል ኣለኹ። በዚ ስጋና እዚ ንእግዚኣብሔር ኣምላኽ ከነኽብሮ እዩ ዝግብኣና። እቲ ማእለያ ዘይብሉ ሓይሊ ንምንታይ ኣይግለጽን ኣብ ህይወትና? ንምንታይ ኣብ ኣገልግሎትና ኣይግለጽን? ንምንታይ ኣብ ምእታው ምውጻእና ኣይግለጽን? ከም ተራ ሰብ ንነብር። ምኽንያቱ ሓደ ዓብዪ ጸገም ዘሎ እዚ ስጋና እዩ። እዚ ናይ ድንኳን ቤት ዝበሃል እዚ ቤት መቕደስ ኮይኑ ዘሎ ንሱ እዩ ለካ ከዓ እቲ ጸገም። እምበኣር ኣብ መወዳእታ ክብላ ዝደሊ ብዛዕባ ጊዴዎን ታሪኽ ብዙሕ ዝፈትዎን ዝምህሮን ትምህርቲ እዩ። ኣብ መሳፍንቲ ምዕራፍ 6 ጀሚሩ ዛንታ ናይ ጊዴዎን ንረክብ። ጊዴዎን ኣዝዩ ፈራሕ ሰብኣይ፣ ብጣዕሚ ፈራሕ፣ ፈሪሑ ኣብ ተሓቢኡ ከሎ እግዚኣብሔር ኣቲ ሓያል ጅግና ዝበሎ እዩ። ሓያል ዝገብሮ ግን ብባዕሉ ኣይኮነን፣ ንሱ ድኹም እዩ። ኣብ ውሽጡ ግን ማእለያ ዘይብሉ ሓይሊ ከቕምጥ ደልዩ እግዚኣብሔር። በቲ በካ ዘለኹ ሓይሊ ኺድ ኢልዎ እግዚኣብሔር። ሽዑ 300 ሰባት ከሕጽሮ እቲ ታሪኽ ኣብ መወዳእታ ገጹ 300 ሰባት መሪጹ። ንውግእ ክኸዱ እዮም ሕሰብዎ እሞ ንሚድያን ክዋግኡ። እቶም ሚድያን ምብዝሖም መወዳእታ የብሉን። ነዚኦም ኩሎም ክዋግኡ ሲ እግዚኣብሔር ዝረኣዮ ራእይ ከምዚ እዩ ነይሩ። በዚኣ መገዲ ይኸይዱ። መ100 ተመቒሎም። እዞም 100 ምስኡ ኣለዉ፣ ካልኣይ 100 በቲ ኣለዉ፣ ሳልሳይ 100 በቲ ኣለዉ። ሒዞምዎ ዝነበሩ ድማ ሰለስተ ነገራት ጥራይ እዩ ነይሩ። ሓደ መለኸት ነይርዎም። ካልኣይ ዳነሱ ነይርዎም። ዳነሱ ማለት ንኣሽቱ ዕትሮታት ማለት እዩ። ሳልሳይ ድማ ፋናታት ነይርዎም። ከመይ ኢሎም ከይዶም? ክኸዱ ከለዉ ነቲ ፋናታት ብዳነሱ ሸፊኖሞ ነይሮም። ልክዕ ፍርቂ ለይቲ ምስ ኮነ፣ ጊድዮን መጀመርያ ምስኡ እቶም 100 ዘለዉ ምስ ነፍሑ፣ መለኸት ምስ ነፍሑ፣ እቲኦም እውን ነፊሖም፣ እቲኦም እውን ነፊሖም ብሓንሳብ። ምልክት ዝነበረ እዛ መለኸት ምንፋሕ ኣብ ፍርቂ ለይቲ እያ፣ ብሓንሳብ ክኾኑ ምእንቲ እዩ። ድሕሪኡ ዝነበሮም ጉዳይ እንታይ እዩ? ዳነሱን ፋናን ነይሩ። እቲ ዳነሱ ነቲ ፋና ከይረአ ሸፊንዎ ዝነበረ እዩ ብጸልማት። ሕጂ ግን ነቲ ዳነሱ ስበርዎ ኢልዎም። ነቲ ዳነሱ ምስ ሰበርዎ እዩ እቲ ሓዊ ተራእዩ። ሰለስቲኦም ጭፍራ ድማ መለኸቶም ነፍሑ፣ ነቲ ዳነሱ ኸኣ ሰበርዎ። ብጸጋመይቲ ኢዶም ፋናታት፣ ብየማነይቲ ኢዶም ከኣ ክነፍሑ መለኸት ሓዙ። ሽዑ ከምዚ ኢሎም፣ "ሴፍ እግዚኣብሔርን ጊድዮንን" ኢሎም ድማ ጨደሩ። ሴፍ ዝበሃል ነገር ኣይሓዙን፣ ኣይሓዙን፣ ኣይሓዙን። ሴፍ ኣይነበሮምን። እዚአን ሰለስተ ሒዞም እዮም። ግና ሴፍ እግዚኣብሔርን ጊድዮንን እናበሉ፣ ደሓር ሚድያን ነንሕዶም ተቓቲሎም፣ ተዓወት ተረኺቡ። ዕዉት ዝኾነ መንፈሳዊ ነገር ክንነብር፣ ከም ቤት መቕደስ ኣምላኽ ኣባና ዘሎ እቲ ማእለያ ዘይብሉ ሓይሊ ኣባና ኣንጸባሪቑ ኣብ ኣገልግሎትና ጸሎት ነገልግል እንተኾይንና ኣብ ጸሎትና። እዚ ኣይኮነን መወዳእታ ናይ ክርስትና፣ እዚ ንነብሮ ዘለና ኣይኮነን። እቶም ዘመርቲ እንተኾይንና ክንዝምር ከለና ስራሕ ሓይሊ ኣምላኽ ክንርኢ፣ እቶም እንምህር ክንምህር ከለና ሓይሊ ኣምላኽ ምእንቲ ኣባና ክግለጽ፣ እቶም ቤተ ክርስቲያናትና ክብሪ እግዚኣብሔር ዝረኣየሉ ነገር ምእንቲ ክኸውን ዝገብሮ ሓንቲ ምስጢር እዚኣ እያ። ተሸግረና ዘላ ኸዓ ንሳ እያ። ንሳ ድማ ዳነሱና ስለ ዘይንሰብር እዩ። እዚ ዳነሱ እዚ እዩ። ኣብ ውሽጡ ግና ማእለያ ዘይብሉ ሓይሊ ኣሎ። እዚ ዳነሱ እዚ ምስ ተሰብረ እቲ ፋናታት ይረአ፣ ሓይሊ ድማ ይኸውን። እግዚኣብሔር ይመስገን። ዳነሱና ክንሰብር ሎም መዓልቲ ይግባኣና እዩ። በዚ እዩ ክንሰብር ከለና እዩ ኣምላኽ ብስጋና ዝኸብር። ትዕቢት ዝበሃል ባዕሉ ሓደ ጸገም እዩ። ስለ ንዕበ፣ ክንዕበ ከለና እግዚኣብሔር ነቲ ስራሕ ከይስራሕ ይገድፎ፣ ይኽልክሎ ኣሎ። ኣብ ክንድኡ ስጋና እንተ ድስበር፣ ትሕትና እንተ ድህልወና፣ ኩራ፣ ምንጽርጻር፣ ሕማቕ ሓጢኣታት ኩሉ፣ እዚ ዳንስ ካብ ስጋ ድመጸ እዩ። እቲ ድጎትት ግራቪቲ ድበልክዎ ዓንተቦ እዩ። ኣብ ውሽጢ ዘሎ ማእለያ ግደ ይብሉ ሓይሊ ግና ልዕሊ እቲ ኩሉ ነገር ከዝልለና፣ ከውፅኣና ይኽእል። እግዚኣብሔር ኣምላኽ ድማ ብህይወትና ይኸብር። እምበኣርታ ዝበልኮን ሓሳባት እዚኣተን እየን። መጀመርያ ዝነበረ ድንኳን ምርኻብ ነይሩ። እግዚኣብሔር ኣብኡ ብኽብሪ ይግለጽ ነይሩ፣ ኣብቲ ድንኳን ምርኻብ። ድሕሪ ናይ ድንኳን ምርኻብ ዝመጸ ንጉስ ሰሎሞን ሰሪሕዋ ቤት መቕደስ። ድሕሪ ንጉስ ሰሎሞን ዘሩባቤል ሰሪሕዋ። ነታ ዘሩባቤል ዝሰርሓ ንጉስ ሄሮድስ ኣግፊሕዋ። ድሕሪኡ ንዕኡ እዮም ንየሱስ ክርስቶስ ኣርእዮሞ፣ "እዚ" ድበልዎ። ንሳ ብምሉኡ ድማ ፈሪሳ። ሕጂ ካልእ ክትስራሕ እያ ካልእ ቤት መቕደስ። ንሳ እታ ትስራሕ ቤት መቕደስ ንጽበያ ኣሎና። እታ ቤት መቕደስ ምስ ተሰርሐት፣ ወዲ ጥፍኣት ኣብኣ ምስ ተገልጸ ከነስተውዕል ኣሎና። ሽዑ እዩ ጎይታ ዝግለጽ። ሕጂ ግን የሱስ ክርስቶስ ኣብታ ብኢድ ዘይተሰርሐት ኣብ ሰማይ ዘላ ቤት መቕደስ ግን ኣትዩ ኣሎ። ስለዚ ኣብ ሰማይ ካልእ ቤት መቕደስ ኣላ፣ ኣላ፣ ኣላ። ቤት መቕደስ እምበኣር ድሕሪኡ ዝኾነ የሱስ ድማ ብዛዕባ ስግኡ ቤት መቕደስ ከም ዝበለ ርኢና። ንሕና ድማ እቶም ዝኣመንና መንፈስ ኣምላኽ ኣባና ዝሓድር ሰባት ብሓይልና ኣይኮነን፣ ብኽእለትና ኣይኮነን፣ ንሕና ካብ ካልኦት ሕሽና ኣይኮነን። ምናልባት ከምዚ ክንዛረብ ከለና ገሊኹም መን ከምዚ ገይርዎ ቃል ኣምላኽ ስለ ዝብለና ጥራይ ኢና ንብል። ንሕና ካብ ካልኦት ኩሉ ዝኻፋእና ሓጢኣት ዘሎና ምዃንና ንፈልጥ። ግናኸ መንፈስ ኣምላኽ ኣብ ውሽጥና ኣሎ። ዕለት ዕለት ድማ ሓጢኣትና ድማ ይቕረ ዝብለልና ድማ ኣብ ላዕሊ ኣብ ሰማይ ሊቀ ካህናት ኣሎና። ከምኡ ኢና ንብል ዘለና እምበር ናይ ባዕልና ዝኾነ ወላ ሓንቲ ነገር የብልናን። ኮይኑ ግን በዚ ስጋና ግን ንኣምላኽ ከነኽብሮ ይግብኣና እዩ። ንእግዚኣብሔር ኣምላኽ በዚ ስጋና ከነኽብሮ ይግብኣና እዩ። ከነኽብሮ ድማ እዚ ዳነሱና ክንሰብሮ ይግብኣና እዩ። ጎይታ ብርግጽ ክመጽእ እዩ። እዚ ዓለም እናረኣናዮ ንኸይድ ኣለና። ሕጂ በዚ ዓመት እዚ ክመጽእ ግን ኣይኮነን እብል ኣነ። ምኽንያቱ እታ ቤት መቕደስ ገና ኣይተሰርሐትን። ንሕና ግና ክንከይድ ንኽእል ኢና። ጽባሕ ኣነ ሕጂ ድሕሪ ሓደ ደቂቕ ኣነ ናብ ጎይታ ክኸይድ እኽእል እየ። መን ይቕድም ኣይፈልጥን እየ። ኣብ ማእኸልና ሓዘን ከጋጥም ከሎ ግና ሞት ክህሉ ከሎ እግዚኣብሔር ኣምላኽ ንምንታይ ወሲድዎ ገለ ንብሎ ነገር ትኽክል ኣይኮነን። ተዘሚትና ንብሎ ንሱ ትኽክል ኣይኮነን። ንሕና እውን ብዛዕባ ሞት ዘሎና ርድኢት ምርዳእ ቅኑዕ ይኹን፣ ትኽክል ይኹን። ሞት ማለት ናብ ጎይታ ምኻድ፣ ምስ ጎይታ ምንባር እዩ። ነዚ ክንብህጎ ይግብኣና። እዚ ማለት ነቶም ደቅና፣ ነቶም ሓላፍነት ዘሎና እናረሳዕና ማለተይ ኣይኮንኩን። ኮይኑ ግን ናቶም እናሓሰብናስ ምኻድና ግን እንብህግ ሰባት ንኹን። ቤተሰብ ኩላትና ድማ ተጠቕሊልና ንጎይታ እንርኢ ምእንታን ክንከውን ድማ ወንጌልና ሓይሊ ክህልዎ ዳነሱና ሰቢርና ቃል ኣምላኽ ንንገር ንምሃር። ኣሕዋተይ ብጣዕሚ እየ ዝፈትወኩም። ኣብ ዝቕጽል መደብ ክሳዕ ንራኸብ ደሓን ቀንዩለይ። ኣብዚ ክሰናበተኩም።